ንዓታተን ደሞንስትሬሽን ክገብራ፣ ግን ነቲ ካልእ ከምዚ ኢሎም ከምዚ ግበር ኣሎ ብሉ። ነዚ ቁሩብ ትለይ ግሩቦ ካብ ካልእ ቦታ ኣምፂኻ ካልእ እዚ ክንሰርሓል፣ እዚ ንዓይ ሽዱሽተ ሽዱሽተ፣ ሽዱሽተ ሽዱሽተ፣ ስራሕ ሰይጣን ንዓይ እዚ እዩ። ኣነ ይፈልጥን ክንድምታይ ደቃይቕ ተዛሪበ፣ ካቨር ገይረዮ ድየ ዋላ ካቨር ኣይገበርኩን፣ ግን ሽዱሽተ ሽዱሽተ ክፍራሕ የብሉን። ኣብኡ ብዙሕ ምስጢራት ኣለዎ። ምክንያቱ መጀመርታ፣ ከምቲ ላስት ታይም ዝበልኩ ቆልዓ ክፍጠር ከሎ፣ ኦኬ፣ ከመይ ገይሩ ይፍጠር? ያ፣ እቲ ዲዘኞ፣ ኦኬ፣ እዚ ፍላወር ኦፍ ላይፍ ናይ ህይወት ፊዮሪ እዮም ዝብልዎ። ኦኬ፣ ሕጂ እዚኣ ከዓኒ እንዳ ዓበየት፣ እንዳ ዓበየት፣ እንዳ ዓበየት ቅድሚ ሕጂ ተዛሪበሉ ኣለኹ። ስጋዕ ንዓቢ ምሳና ኣላ፣ ንዓና ፕሮቴክት ክገብረና። እቲ ፈጣሪ ምስታ ክራኸቡ ከለዉ፣ ሰብኣይን ሰበይትን ዝተፈጠረት እያ። እዚ ስጋዕ ንዓቢ ስጋዕ ንመውት ምሳና እያ። ሕጂ ሽዱሽተ ሽዱሽተ ክፍርሓሉ የብሉን። ካብዚ ንላዕሊ ኣነ ዋላ ሓንቲ ክብለክን፣ ናይ ሰብ ቁፅሪ እዩ። የስ፣ ናይ ሰብ ቁፅሪ እዩ። ምክንያቱ እኒሄለ እቲ ሓደ ናይ ሰብኣይ 72 ቁፅሪ ናይ ሰብ እዩ። እንደገና ካልኣይ 72፣ 144 እዮም ዝኣትዉ። ድሕንተ ሙሉእ ኮንካ፣ ጋድ ኮንካ፣ ጋድ ምዃኑ ከዓኒ ኣብ ናይ ጃሽዋ፣ እዚ ጂዘስ ከዓኒ ጄ ዝበሃል ቀደም ኣይነበረን፣ ዳሕራይ ድምፅዎ እዩ። እሱ ከዓኒ ክንሰርሓሉ ክንክእል ኣለና። ሪና ክንሰርሓሉ ደይ ንፈልጦ ኣይንፈልጦን። ጂዘስ ወዲ ሓወቦኹም ኣይኮነን። ኣበይ ትፈልጥዎ? ፃዕዳ ጂዘስ ኣበይ ትፈልጥዎ? ወዲ ሓወቦኹም ኣይትፈልጥዎ፣ ኣይትጥይቕዎ። ደይ ትፈልጥዎ ኣይትእተዉ። ኣነ ይብል፣ እዚ ክፉእ ዋላ ዘመድኩም፣ ቅጥቅጥ ዘብለኩም ነብለዎ ንኣሽትኹም ንዕኡ እዩ ፈጣሪ እንተበልኩም ከማን ኣትሊስት ናቱ DNA ናባኹም ሓሊፉ ኣሎ። ኣትሊስት ክንፈልጥ ክንክእል ኣለና። እዚ ክንበራበረሉ ክንክእል ኣለና። ብዙሓት ሰባት ኣብ ዘይናታቶም ሃይማኖት ኣትዉ፣ ሃይማኖት ይቀያይሩ ኣለዉ። ኣብ ኩሉ፣ ኣብ ክርስትያን ጥራሕ ኣይኮነን፣ ዋላ ኣብ ምስልምና። ዋይ? ምክንያቱ፣ ሰብ ዓይኑ ክፈት ኣሎ። ማ ከመይ ገይሩ ኣነ ሓደ ቀና ኣምላኽ እንዳበለ ኣነ ዘብሎ? ሞ ኣነ ከማን ሰብ ከለኹ ዘይቀና፣ ኣነ ካብ ኣምላኽ ውፁእ ይኮንኩን ድብል ኣለኹ። ፀይቆሞ እዮም። ዓይንኹም ክፈቱ፣ ማኣታን ከይትፅለሉ። ዓይንና ንኽፈት፣ ማኣታን ከይንፅለል፣ ከይንሓምም፣ ኣብ መስተ፣ ኣብ ሽጋራ፣ ኣብ ገለመለ ከይንኣቱ። ሽግር ኣይኮነን ንሱ ከማነ፣ ግን ሓንጎልና ከይንስሕት። ንዓይ ሕጂ ፅልል ትብለኒ፣ ፅላል ብዛዕባ ሜንታል ሄልት ከዓ ክገብር እየ። ኣነ፣ ኢንፋክት ሕጂ ዲግሪ ክሰቅል እየ ከማነ። ሜይ 2017 ክውድእ እየ፣ ኮምፕሊት ክገብር እየ ዲግሪ። ኦኬ፣ ብዛዕባ ሜንታል ሄልት እየ ተማሂረ። ግን ኩሎም እዞም ፈላስፋታት፣ ኣነ ፈላስፋ ኣይኮንኩን፣ ቤዚክ ኖሌጅ እዩ ዘለኒ፣ ግን ክፈልጥ እደሊ እየ። እሳቶም ኩላቶም ፅሉላት እዮም ተባሂሎም፣ መብዛሕትኦም ከማን ተቐቲሎም እዮም ወይ ከዓኒ ከምዚ ዊች ይብልዎም ይቐትልዎም። ምክንያቱ ሓቂ ሓቂ ስለ ዝዛረቡ። ምክንያቱ እዞም ኩሎም ነዚኣ ጠጠው ከብልዋ፣ ነዚኣ ጠጠው ከብልዋ። ኦኬ፣ ግን እቲ ካብዚ ዝሰርሕ፣ ካብ ታሕቲ፣ ባርብሬት ዝገብር ኣበይ ኣሎ? ኦኬ፣ ካብ ታሕቲ እታ ቀያሕ ምሽ ኢለኩም እየ፣ እታ ድቅሱ፣ ይወልዱ፣ ይበልዑ፣ ይሞቱ፣ እንደገና ከምኡ፣ ሓፍ ክንብል ኣለና። ሕጂ እቲ ናይ ድቃስ ግዜ ጠጠው ኢሉ፣ ኣብ ቋሕ ምባል ሰዓት እዩ ተፈጢሩ ተቢሉ ዘሎ። ሶ፣ ንፈልጥ ክንክእል ኣለና። ድሕን ካልእ፣ ክትፈልጥዎ ትደልዩ ነገራት ድሕን ኣሎ፣ ኣነ ሬዲ እየ። ግን፣ ኩሉ ነገር ኣንጻርነት ስለ ዘለዎ፣ ኦኬ፣ እዚ ክንሰርሓሉ ክንክእል ኣለና። ናይ ሽዱሽተ ሽዱሽተ ከማኒ ትሽዓተ ትሽዓተ ኣንጻሩ፣ ትሽዓተ ትሽዓተ ቁፅሪ ከዓኒ ፅቡቅ እዩ። ብሕን ደሊኹም ክዛረብ፣ ግን ነዚ ድሕን ክጠጠው ከነብሎ ኮይና፣ ነዚ ጠጠው ከነብሎ እዚ ብዙሓት ሰባት እቲ ካብ ታሕቲ ባርብሬት ዝገብሩ ካብተን ቻካራስ እዚኦም በሊዖም ደቀሱ ይወልዱ፣ ዋላ ሓንቲ ዘይግድሾም እዚኦም ብቐሊል እዮም ኣብዚ ክኣትዉ። ኦኬ፣ ኦልሬዲ ካምፕ ስራሕ ኣሎ። ኦልሬዲ እስር ቤት ብምሉኡ ብመሳኪን ሰባት መሊኡ እዩ። ኦኬ፣ እስኻ፣ ኣነ፣ ንስኹም ድሕና ኣብ ደገ ኣለና፣ ሰሪሕና ተኣተና፣ ተማሂርና ተኣተና፣ ነፃ ከይመስለና። ድሕን ደይሰራሕናሉ ክንሰርሐሉ ደይንፈልጦ ኣይንፈልጥን ኢና ክንላ። ተኸባቢሩ ሰብ ክነብር ክኽእል ኣለዎ። ደይፈልጦ ኣይፈልጥን፣ ዝፈለጠ ኣፍሊጡ፣ እንዳተሓታተትና እንዳተኸባበርና ክንነብር ኣለና። እንተ ደየሎ ምጥዓስ እዩ ክኸውን፣ ምጥዓስ ክኸውን። ሓደ ሰብ ሓደ ነገር ክገብር ከሎ ከዓኒ ቸክ ክግበር ክኽእል ኣለዎ። ሕጂ ብዙሓት ብኢሞሽን ውሕድ ፍልጠትና ክና፣ ምክንያቱ ብዙሕ ክፉእ ኣይረኣናን። ብዙሕ ክፉእ ዘርኢ ምክንያት ከ ኣይብልናን። ምክንያቱ ማርያማት እየን ኣዴታትና። ስለዚ ክፉእ ድሕን ደይገብር ኮይኑ ሰብ ክፉእ ኣይፈልጦን እዩ። ኣብቲ ናቱ ቶት ከምቲ ድበልና ንሕና ካብ መመሪ ኩሉ ሰብ ካብ ድፈልጦ እዩ። ንእሽተይ ንእሽተይ ከዓኒ ናይ ፕሪቪየስ ላይፍ ኣሎ። ግን መብዛሕትኡ እቲ ኣብ ኮንሽስ ማይንድ ዘሎ ኣብቲ ላዕሊ ኩሉ ግዜ ድመፅእ ካብቲ ዝክርያት እዩ፣ ካብቲ ተዘክሮታት እዩ። ሰብ ወላ ደርፊ ናይ ቀደም ድሕን ሰሚዕካ ምሽ እቲ ግዜ ዘክረካ ካብኡ ኢና ኦፕሬት ንገብር። ሕጂ ድሕን ፅቡቅ ፅቡቅ ጥራሕ ኮይኑ ናትካ ተመክሮታት ካብ ፅቡቅ ኢኻ ኦፕሬት ትገብር። ካብ ክፉእ ድሕን ኮይኑ ተመክሮታት ከዓኒ ካብቲ ክፉእ፣ ሕጂ ከዓኒ 666 ክፍራሕ የብሉን። ኩሉ ነገር ኣብኡ ገይሮም ኣሎ። ኣብቲ ቁፅሪ 6 ብዙሓት ፈሱታት ብኡታት ተሰሪሑ ኣሎ። ብዙሓት መመሪ ሰባት ኦልሬዲ ክውግእዎ ጀሚሮም ኣለዉ። ቆልዓ ውልድ ክብል ከሎ ኣሎ፣ ቅድሚ ሕጂ ኢለ ኣለኹ፣ ጆይን ብርኪ መስበር ተባሂሉ ዝውግእ ኣሎ። ሕጂ እዚኣ እዮም ከእትውሉ ብሕልፊ ብሕልፊ ድሕን እህን ምህን ዘይተባሃልና ናይ ግድን እዩ። ክንምሃር ተደሊና ንሶም እዮም ክምህሩና፣ ክንሰርሕ ተደሊና ንሶም እዮም ከስርሑና፣ ክንሕከም ተደሊና ንሶም እዮም ዝሕክሙና፣ ድሃቡና ኢና ክንቅበል። ከምኡ እዩ ብዝዓበየ ብሰትል ብቆቆሩብ ነይሩ፣ ሕጂ ግን ብድበዝሐ እዩ ክመፅእ። እዚ ክንሰርሓሉ ክንክእል ኣለና። ደይንፈልጦ ኣይንፈልጦን ኢልና መንነትና ከነክብር ኣለና። ንሕና ብሕልፊ ደቂ ማርያም ክንፈልጥ ክንክእል ኣለና። ካበይ መፂና ሪዘርቭ ክንከውን ኣለና። እዚ ኣነ ወዲ ዝዓዲ እየ፣ እዚ ሃይማኖት እየ፣ ኖ፣ ኖ፣ ኖ። ኩሉ ሰብ ዝሰርሖ እዩ። እስኻ መጀመርታ፣ እስኻ መጀመርታ ድመፃኽሉ ጥራሕ ክመፂኽ ብደይ ገለ መለ ዳሕራይ ስድራ ቤት ክነይ እዮም ሂቦም ሽምኪ ዶ ዓሌትኪ ሃይማኖትኪ ዶ ዋላ ገለ መለታት። ሕጂ እስኺ ብፅእቲ ኾንኪ መፂኺ፣ ብፅእቲ ኾንኪ እስኻ ከዓ ንሕና ብፁዓት ኮይና እንታይ እዩ ደሎ ርኢና ተዓዚብና ተሓጒስና ክንከይድ ክንክእል ኣለና። ከምኡ ድሕን ጌርና ፍቕሪ ድሕን ሂብና ፍቕሪ መፀና። ሽዑ ኩሉ ነገር እዩ ዝግለፀልና። ምርቓ ናይ ኤርትራውያን ቀደም ገለፀልኩም እዩ ነይሩ። ዝያዳ ኣብዚ ከእትዎ ኣይደልን እየ፣ ኣብዚ ናይ 666 ከመይ ኣበላልዓና ዋላ ኣካይዳና ዝነበረን ንምንታይ ተቐይሩን ክዛረብ እየ። ካብዚ ካልእ ዝብሎ ነገር የብለይን። ኣዝየ ፈትወኩም እየ። ቻው።